ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ከመይ ቀኒኹም? እግዚኣብሔር ይመስገን ሰላም ኣለኹ። ናብ ናይ ሎማዓንቲ ቪድዮ ክንሰግር ኢና። ከምዚ ከማይ ከም እትህልዉ ተስፋ ብምግባር እዩ። ኣብ መላእ ዓለም ኮይንኩም ትከታተልዎ ነዚ ፕሮግራም ደስ ኢኹም ትብሉኒ፣ ብጣዕሚ ፈትወኩም ማለት እዩ። እስኪ ሓደሽቲ መደባት ሒዘ መፅእ ዘለኹ ናይ ሎማዓንቲ ቪድዮ ብዛዕባ እታ ጀሚርና ብዛዕባ እንታይ ከም ንውግዕ ከዓ ክትርእይዎም ኢኹም። ሃሰስ ንበሎ። ቅድም ኢልና ብሓንቲ መስሓቂት ቪድዮ ኢና ክንጅምር ማለት እዩ። ንእሽለይ ክንስሕቕ ኢና፣ ክንዕልል ኢና። ኦፍ ኮርስ ሓንቲ ዩጋንዳዊት ቅድሚ ሕጂ ትዝክርዋ ዶ ነይርኩም? ከምዚ ናይ ሓበሻ ገለ ኣይክእሉን እዮም ግዛዕ ገለ ኢላ። ሽዑ ንሳ ሓሳባ ቀይራ መፅያ። Salam, salam, Habesha community. My name is Natukunda Esa. And first of all, I want to let you know, guys. ቀይራ መፅያ ኣላ እንታይ እያ ክትብለና ንሪኣ ኢና። ግን ዲቁ ቅፅል ኣቢሉ ዘስሕቐና ሰሓቅ መንፈስ ቁዘማ ዝብል ሓድሽ መንፈስ መፅዮ ኣሎ ኢልዎ። መንፈስ ቁዘማ ነይሩ እዩ። መንፈስ ቁዘማ ግን ከመይ ኢሉ እዩ ዝመፀካ? መንፈስ ቁዘማስ እንታይ ማለት እዩ ዝብል ክፈልጥ ባህጊ ኣለኒ፣ ድሌት ኣለኒ ዝብል። Anybody, everybody, welcome. Welcome, welcome everyone. Gather here ማለት እዩ። ኣብ ናይ ሎማዓንቲ ቪድዮ ክትረኽቡ ኢኹም። ንጓል ቢተው፣ ንጓል ቢተው ማለት እዩ ማዕበል ክፍላይ ገንዘብ ክነዋፃላ ኢና ዝብል ምልዕዓል ፈጢሩ። ብዙሓት ሰባት ከዓ ከመይ ጌርካ ሓሲብካ እዚ ሓሳብ እዚ? ኣታ ብስሩ እኮ ቀደምካ ወዲ ዓበይቲ ወዲ ለባማት ኢኻ ነርካ። ሽዑ ኢና ተፈላለና ነርና ኮይንና እምበር ኣብቶም ደለይቲ ፍትሒ ንሕና፣ ንስኻ ከዓ ደጋፋይ ኮይንካ እኮ እዩ እምበር ገለገለ ኢሎም ኣለዉ ብዙሓት ሰባት። እቲ ስርዓት ዘይገበሮ ኢኻ ትገብር ዘለኻ። እንታይ ኢሉ? እቲ ጉዳይ እንታይ እዩ ነይሩ? ክንሰምዖ ኢና ማለት እዩ። ቅፅል ኣቢልና ካብ እንሪኦ ማለት እዩ ክልተ ሕቶታት ኣሎ። ብቕደም ሰዓብሲ ፅምዶ ፖለቲካዊ ርክባትን ፖለቲካዊ ረብሓታትን ዲፋይን ገይሩ ረብሓታት ህዝብታት ዲፋይን ዘይገበረ ርክብ እዩ ተባሂሉ ተሓቲቱ ሓደ ሰብ ዝመለሶ መልሲ ኣሎ። ንዕኡ ክትሰምዕዎ ኢኹም። እንታይ እቲ መልሲ? ጭቡጥ መርገፂ ድዩ ዝብል ክልተ ሰባት እዮም መሊሶም። ብቕደም ሰዓብ ክቐርበልኩም እዮም። ኲናት ክለዓል እዩ ዝብለና ሓደ ሓውና ኣሎ። ክለዓል እዩ ኢለ። ክለዓል እዩ። ሕርጭ ዝኾነ ፍጡር ኢኻ። ክለዓል እዩ ዝብል ስኢሉ በጎ ቢሉ ዋላ ይኹን ዎ ክለዓል እዩ ዝብል። ኣነ ከምዚ ሆያ ሆየ ክንገብር ኢና ከምኡ ዓይነት እዩ ዝመስሎ ይመስለኒ፣ ኣይፈልጥን፣ ግን ከምኡ እዩ ዝብል። በቃ እቲ ሰብኣይ ክዛረብ ተሎ እቲ ሪያሊቲ ንሱ ድዩ ኣይኮነን ኣብ ዝብል ትርእይዎ ኢኹም ማለት እዩ። ሶ ኣብ ናይ ሎማዓንቲ ዘለዉ መደባት እዚኣቶም እዮም። ንስኻትኩም ነዚ ቻናል እዚ ሓደሽቲ እፈልጥ፣ ሓደሽቲ ዝኾኑ ሰባት ድማ ኩሉ ግዜ ክገብሩለይ ዝፅበዮም ነዚ ቻናል እዚ ሳብስክራይብ፣ ላይክ፣ ካሜንት፣ ሼር ብምግባር ናብ ካልኦት ዋዕዋዕ ከብልዎም ምእንታን ስኢሉ ንኩሉ ሰብ ክበፅሖ ሲ ማለት ብሙሉእ ወነን ዓቕምን ንስኻትኩም ነዚ ቻናል እንዳተኸታተልኩም ሳብስክራይብ እንዳገበርኩም ክትከዱ እየ ዝላበወኩም። Let's go። ንጀምር በቲ ቀዳማይ ቪድዮ። መን ኮን እዩ ክሒሱልና ነዛ ቆልዓ? መን ኮን እዩ ክሒስዋ? እዞም ሓበሻ ኣይምቸውንን እዮም። ብቐዳማይ በቃ ዓራት ገለ ሕጂ ከዓ ፍንጥር ፍንጥር ኢላ ማለት እዩ። ረኺብካያ ዶ ትኾን ሓደ ርጉም ኢሎሞ ብዙሓት ሰባት። እስከ ነስማዕ። Salam, salam, Habesha community. My name is Natukunda Esa. And first of all, I want to let you know, guys, I love you so much. And oh my God, I wanted to meet you guys in a long time. But I'm here to give you good news that this Saturday, we are going to be at Alem and opening the restaurant. We're going to eat, we're going to dance. A few faces from Energy Radio are going to be there. Obviously, I'm going to be there. The location is around UK Mall, Kansanga, Kitalanga, you know? And yeah, imagine eating dinner, dancing. Maybe you'll give me like an Habesha name. ክንበኪ ኢና ማለት እዩ። ክንበኪ ኢና። ክንበኪ ኢና። ሹም፣ ፅቡቕ ዝኾነ ሹም ክነውፃልኪ ኢና። ብቻ ትዕግስቲ ይሃልኺ። ሕጂ ንስኺ ጥርጥር ኣይተብዝሒ ኢኺ። ትዕግስቲ፣ ክብረት ናይ ሓበሻ ይሃልኺ እምበር ሹም ክትውኑ ኢኹም። ሽዑ ናይ ዳንሲ ኢቨንት እዩ ዘሎ። ተዓሪቐኩም እየ፣ ርኸቡኒ እያ ትብል ዘላ። ዝኸሓስካያ እውን ይቐንየልና። ዘየስተሓፈርካና። እታ ለባም ወዲ ለባማት። እሺ፣ ቀፀላ ናብቲ ቀፂሉ ዘሎ። Excited. ኤክሳይትድ እዩ። እሺ፣ ናይ ቁዘማ መንፈስ፣ ናይ ቁዘማ መንፈስ፣ መንፈስ ቁዘማ። እዚ ማዕረ ትብሎ ወዲ ሓቀ መን እየ ዝሓቶ? ኣልማዚነይ ማዕረይ፣ ኣልማዚነይ ማዕረይ፣ ኣልማዚነይ ማዕረይ። ሓደ ግዜ ምሕዛንን ምቑዛምን ኣሎ። በቃ ዝኾንካ ዘይብልካ ጀረብረብ ዝብል ዝነብዕ ኣሎ። ሰይጣን ንብዓቱ ጥራይ ስለ ዝደሊ ንእግዚኣብሔር ከይመስግን ማለት እዩ። ኣልማዘይ ማዕረይ ትብሎ ወዲ ሓቀ እንታይ ኮንካ ኢልኩም እዚ ማለት ሰይዱ ናይ ቁዝማ መንፈስ ኮ ቆሎ ኮ ኢኹም ዝገብሮ። እታ ኣልማዝ ትበሃል ዘላ እኮ ሰበይቲ ይኮነትን። ሰበይቱ ቆልዑ እኮ ብዓዲ ኣለዎ። ይገርመኩም። እንታይ ኢኹም ዝገብሮ እንታይ ኢልኩም ግን ቆሎ ዛር። ገሊአን ኣዴታትና እውን ኣለዋ ከምዚ ዝብላ ኣለዋ። ሓቀ ምንም ዝኾና ዘይብለን የለዋን። ኣዴታትኩም ኣጋጢምወን ኣይፈልጥን? ኣለዋ፣ ኣለዋ። ብኸ ዝመፀካ እንድሕር ኮይኑ እንታይ ኮይነ እየ ይበኪ ኣለኹ? እንታይ ኮይነ እዩ? For what reason? እንታይ ኮይኑ ኢልካዮ እኮ እዚ ኮይኑ ኣይትብልን። ቆለ እኮ እዩ። ኣይ፣ ሓቁ እዩ። ግን ከምኡ ቁዘማ፣ ናይ ቁዘማ መንፈስ ክብሎ ትኽክል እዩ። ማለት ኣዴታትና ያው ቀደም ብዙሕ ሓዘናት እዩ ዘሎ፣ ብዙሕ ሓዘን ነይሩ እዩ። እቲ ሓደ ብፖሊዮ ይመውት፣ እቲ ሓደ ብሰኣን ክትባት እዩ ነይሩ። ብዙሕ እዩ። ሸውዓተ ወሊደን ምናልባት ኣርባዕተ ይዓብዩ። ብዙሕ እዩ። ክንደይ ጸገም እዩ ነይርወን። ምናልባት ይሓዝና ነይረን እየን ሽዑ። ግን ዋላ ይሕዘና እውን ተን ካልኦት እውን ክጥሕና ከለዋ፣ ነቲ እኽሊ ክትጥሕኖ ከለኻ ከምኡ እዩ። በቃ እንዳቆዘምካ ገለ እዩ ነይሩ እቲ ሕልፈት። ሓቁ እዩ። ማለት ኣብ ገጠር ዝዓበኹም ብደንብ ጌርኩም ትርድእዎ ኢኹም። ትዝክርዎ ዘይኮነስ ትፈልጥዎ ኢኹም። ማለት ናይ ዲቁ ከዓ ላይፍና ስለ ዝኾነ፣ just part of our life ስለ ዝነበረ ከዓ ብደንብ ገይሩ እዩ ዘስሕቐና ዘሎ ማለት እዩ። ኣሜዚንግ ኢና ከዓ ኢልና ንሕና። ኣሜዚንግ። Let's go። ኣቦ ሕልና ዓበሊኖ ኢሎሞ። እስኪ እንታይ ስለ ዝበለ እዩ? ይውሰዶ። እቲ ባንክ ሕሳብ ናታ ድዩ፣ ናይ ስዊፍት ኮድ ናታ ድዩ፣ ቴሌፎና ድዩ፣ ዝወከለቶም ሰባት ናይ ክልተ ሃገራት ኣብኡ ኣሎ። ንግዚኡ ሲባትኒ ኣላ። ስለዚ ደዊሉ ክረኽባ ዝደሊ ቴሌፎን ኣለኡ። ናይ ባንክ ሕሳብ ናታ ዝደሊ ባንክ ኣካውንት ኣብኡ ኣሎ። ናይ ስዊፍት ኮድ ናታ ኣብኡ ኣሎ። ሕጂ ዝኾነ ሰብሲ ክሊር እዩ። ክረኽባ ደሊ ከዓ ከረጋግጽካ ቴሌፎን ኣብኡ ኣሎ። Thank you። ጽቡቕ፣ ጽቡቕ። ናይ ብሓቂ ጽቡቕ ስራሕ። ደስ ዝብል። ሜሪ ይኮነን ጓል ጅግና፣ ተረዲካኒ? ኣቦ ኤርትራ፣ ተረዲካ? ማዕበል ዝክርዮ ሽዑ እኳ ኣንጻር ኢና ነርና። በዓል ወዲ ትኹል መጺኦም ኣብዚ ክዋፅአሎም ገለ መለ ከሎ፣ ተረዲካ? ብጣዕሚ ይገርመኒ ነይሩ ንዓይ። ማለት ኣብቲ ሴም ፔጅ ስለ ዘይነበርና ሽዑ ወላ ሓንቲ ደሓን። ግን ነዚኣ ሲ፣ ተረዲካኒ? ሓወልቲ እኮ እያ በቃ፣ that's it። ኣቦኣ ሲ ንምሉእ ህዝቢ ኤርትራ ዋጋ ከፊሉ በቃ፣ that's it። ተረዲካ? ሕጂ እቲ ስርዓት ዘይገበሮ ኢኻ ትገብር ዘለኻ። That's it። ብህይወት ይሃሉ ኣይሃሉ ኣቦኣ ማለት እዩ። ተረዲካ? በቃ እቲ ሕድሪ ሲ ትቕጽሎ ከም ዘለኻ ገይረ እየ ድኣምን ኣነ ማለት እዩ። ስለዚ ጽቡቕ ሓሳብ እዩ፣ ቀጽሎ። ግን ከም ስታት ክዋጻእ ከሎ ሲ ሕጂ እኳ ተማሂርካሉ እንዲኻ። ተጠንቀቐሉ እዩ። ከምዚታት ክዋጻእ ከሎ ብዙሓት ሰባት እንታይ ይገብሩ እዮም? ሹምካ ንምጥፋእ ገለ ይጥቀምሉ እዮም። ማለት ብጽቡቕ ዝሓሰብካዮ ሓደ ሓደ ግዘ በሊዑ ክብለካ ይኽእል እዩ። ሎሚ ሰብ መልሓሱ ነዊሕ፣ ካብ ኢዱ መልሓሱ ይነውሕ። ኢዱ ነዊሕ ማለት እንታይ ማለት መሲልኩም? ለጋስ ማለት እዩ። ካብ ኢዱ ግን መልሓሱ እዩ ዝነውሕ። ሎሚ ኣይልግስ ኣየለግስ፣ ክትህብ ተበልካ መከራ፣ ክተውህብ ተበልካ መከራ፣ ክትወሃብ እንተበልካ መከራ። ክልቲኡ ኣብ ዘይምልከቶ ኣትዩ ከይትወሃብ እውን ዝገብር ሰብ ክህሉ ይኽእል እዩ። Most probably ከይትወሃብ እውን ምንቀኛስ መሊኡ እዩ። ነዚ ጉዳይ እዚ ከዓ ከምኡ ስለ ዘሎ ተጠንቀቐሉ። እዚ ዓይነቱ መልእኽቲ ንማዕበል ጽቡቕ ሓሳብ ሂቡካ ኣሎ። ማዕበል ተሰሚዕካያ። ቀጸልና ናብዛ ጉዳይ ኢትዮጵያን፣ ኢትዮጵያ ዶ ትሓይሽ ወይ ከዓ እቲ ኢትዮጵያኒዝም፣ እቲ ትግራዋይነት፣ ቦርደር ምፍጣር፣ እቲ ገለገለ ዝበሃል ነገራት እንታይ እዩ ክፈጥር ዝኽእል ዝብል ዝኾነ ምሁር ሒዝዎ ዝመጸ ዝኾነ ንእሽትለይ ሓሳብ ኣለዎ። ስማዕ። ኣይኮነን ሕጂ ትግንጸል ትግራይ ሲ፣ ኣይኮነን ሕጂ ገና ትግንጸል ትግራይ ክሓልም ኣይኮነን። እቶም ዝተገንጸሉ ኣሕዋተይ፣ forget about the port። ስለ ፖርት ፖለቲካ እዩ ዝኸውን ዘሎ። እቶም ኣሕዋተይ ኣብ ማይ ጻዕዳ ምናልባት ትፈልጥዎ እንትኾኑ ስመጃና ብሓፈሻ ዘለዉ ኣሕዋተይ ምሳይ ተዋለዱ፣ ዓበይቲ ኣሕዋተይ እውን ኣንሽቶም ካብኡ ዘምጽኡ፣ እሱ ፔን እየ ንምትሕልላፍ ሞኪረ ማለት እዩ። ሓንቲ ናይ መጨረሻ እንትን ብደንብ ምእንቲ ክትሓዝኑ፣ ኣንበስተ ገለባ ዝበሃል ኣሎ፣ ካብ ዛላምበሳ ማዕዶ ማዕዶ ትሪኦ ናይ ኤርትራ ማለት እዩ። ሽማ ኣይጽንሐለይ። ጓላ ኣብ ኣንበሰት ትቕበር ነይራ። ስለዚ ውሕጅ መውረዲ ኣሎ። ጓላ ክትቅበር ከላ ወታደራት ከሊኦማ ኣብቲ ማዕዶ ገዛ ኮይና ትበኪ ነይራ ማለት እዩ። ስለዚ ቀብሪ ብሰንኪ እዞም መርዘኛታት ፖለቲከኛታት እቲ ቀብሪ ከመይ ገይሩ፣ ንሕና ኢትዮጵያውያን ተጋሩ ደቂ ዛላምበሳ ኣብዚ ወሰን ዛላምበሳ ኮይና ኣብቲ ማዕዶ ዘለዉ ኣንበስተ ገለባ እንዳ ገብርኤል ኣብኡ እንዳተቐበረ ማዕዶ ማዕዶ ኮይና ንበኪ ነይርና ማለት እዩ። ከምዚ ዓይነት ሴግሪጌሽን ዝፈጥር ፖለቲካ ዳግም ኣብ ትግራይ ክርኢ ኣይደልን። ከም ሓደ መምህር ማለት እዩ። ስለዚ ሓደ ሓደ ግዜ እቲ መምህርነት እውን ክተርፍ ይኽእል እዩ። ምኽንያቱ ንሕና ንሳቐዮ ዘለና፣ በተለይ ኣብቲ ቦርደር ከባቢ ዘለና ሰባት ንሕና ኢና ንፈልጦ። ደብል ዝኾነ ስቓይ ብዚን ብዚን ንውቃዕ ዘለና ማለት እዩ። ኣብ ኣላማጣ እውን፣ ኣብ ቆቦና ኣላማጣ ዘሎ ከምኡ ዓይነት ክፍጠር ኣነ ኣይፈቅድን። ብዝኸኣልክዎ እንትን ክንገብር እየ። ኣይፈቅድን ክብለኩም ከለኹ ምንም በየናይ ዓቕምኻ በየናይ ምህሮኻ ኣይትብል። ዘመን ኣምፂእዎ ኣሎ። በቃ ኦዲዮ ድዩ ሓሳብ ድዩ ለኣኹለይ፣ ጥራሖም ኢና ነውፅኦም። እንታይ ምስ Well said። ማለት እዚ ካብ ተመክሮ እዩ፣ ካብ ህይወት እዩ። ካብ ህይወቱ ዝወሰዶ እዩ። እዚ ጉዳይ እዚ ሲ ብኸመይ ይጸሉ መስለኩም? ሕጂ ንኣብነት ነዚ ሰብ እዚ ብኣቀማምጣ ገጸ መሬቱ በቲ ቶፖሎጂ ቀጥታ በቲ ተወሊዱሉ ዝዓበየ ከባቢ እዩ ጸልይዎ ዘሎ። እቲ ሳግሪጌሽን ዝበሃል ፖለቲካል ሳግሪጌሽን ሚንስ ከምዚ ዓይነት ህዝብታት ነጻጺሉ ፈላልዩ ገለ ከቕምጥ ዝኽእል ማለት እዩ፣ ወይ ከዓ ኣብ ማእኸል ዝኣተወ ኢድ ኣታውነት ጠቕላላ ኢንተርፊረንስ ዝፈጠሮ ጸገም እንድዩ። እቲ ከምዚ ዓይነት ውሳነታት እቲ ባይንዲንግ ዝኾነ ኣግሪመንትታት፣ ኣግሪመንት ኣይኮነን፣ ውሳነ እዩ ባይዞ ደሊብሬት ውሳነታት ንባዕሉ ንህዝብታት ቁስሊ እዩ። ኣብ ክልተን ተወለዱ ህዝብታት ቁስሊ እዩ። ሕጂ ኣነ ኩሉ ግዜ እንዳተማጎትኩሉ ዝጸናሕኩ ጉዳይ ንኣብነት ንሕናን ምስቶም ኤርትራ ዝርከቡ ትግርኛ ተዛረብቲ ኣሕዋትናን ኣሕዋትና እንዳበልኩሉ ዝተዛረብኩ ኣነ ኣብኡ ዝውለድ ቀጥታ ኣብኡ ዝውለድ ብደድላይን ወይ ከዓ ግሩፕ ግዛዕ ነይሩኒ ኣይኮነን የብለይን ማለት። እቲ ትኽክለኛ ግን ሓንቲ ንሳ እያ እቲ ዝብላ ዘሎ። ሕጂ ንኣብነት እዚኣ ይዛረባ ክልተ ሰባት ሓደ ሓውካ ከይድካ ክትቀብሮ ዘይትኽእለሉ ሚንስ ተፈጢሩ ንበይኑ ካሊእ ዓድኹም እዩ ተባሂሉ ተዋሂብካ። It's amazing። ክንከውን ኣይንኽእልን። በቃ ክልተ ዓድና ማንነት እንዲ ሓቂ ዓዲ ዝምስርት ንሕና ክልተ ዓዲ ክንከውን ኣይንኽእልን። ባይ ቻንስ ዋላ እኳ ከምኡ እንተተፈጢሩ እቲ ቦርደር እኳ ተተፈጢሩ እግዚኣብሔር እኳ ንምናን ነቲ መሬት ተሰንጢቕዎ ይግበሮ። ተዘይኮይኑ ግን ወይ ኣነ ናብኡ ከዲ ዘለን ወይ ንሱ ናባይ ክመጽእ እዩ ነይሩ። ሓቂ ንሱ እዩ። እዚ ግን እንታይ ኣሎ ማለት እዩ? ክልተ ሓደ መንነት ዘለዎም ህዝብታት ኣብ ክልተ ቦታታት ተፈንጢሖም ዝተረፉ ሰባት ከም ዘለዉ ክትፈልጡ ኣለኩም እዩ። ኣብዚ ማለት ኣነ ነቲ ቪድዮ እዚ ዋና ዕላምኡ ከምዚ ዓይነት ሓሳብ ከም ዘሎ ማለት ከምዚ ዓይነት ወግዒ ከም ዘሎ እዚ ከዓ ይዛረበሉ በዓል እማን እዩ። እማኝ ኢና ኣቕሪብና ዘለና ማለት እዩ። ምስክር ኢና ኣቕሪብና ማለት እዩ። እዚስ ገጢሙኒ ከምዚ ዓይነት ጸገም ዘለዎ ኣተሓሳስባ ከምዚ ዓይነት ሓሳብ ትኽክለኛ ከም ዘይኮነ እዩ ዝነግረና ማለት እዩ። ዌል ኖ ኖ ይሰማማዓና እዩ ዝብሉ ሰባት ከዓ ክህልዉ እዮም። ኣብተይ ተወለድኩ ነፍተይ ተወለድኩ ንዓይ ትኸደኒ እንጀራ ኣይትብሉን ምናልባት ገለ ክብሉ ይኽእሉ እዮም። ንሱ ጥራሕ ኣይኮነን ብስነ ጥበብ እውን ከምኡ ዓይነት ጸገም እዩ ዝፈጥር ማለት ንሕና ቋንቋና ሊሚትድ እዩ፣ ብጣዕሚ ኣዝዩ ሊሚትድ እዩ። ኣነስ ኣዝየ ፍሉይ ስነ ጥበባዊ ኮይነ ባህለይ ከፋልጥ ቋንቋይ ከፋልጥ ኢለስ ኣብ ኤርትራ ዘሎ ትግርኛ ንበይኑ ሓደ ደርፊ ድየ ክሰርሓሉ? ንበይነይ ከ ንበይነይ ካሊእ ሓደ ትግርኛ ደርፊ ድየ ክሰርሕ? ክልተ ክሊፕ ድየ ክሰርሕ እኒአኒ ማለት ድዩ? ናይ ዓድና ባህሊ ኢለ ንበይኑ ናታቶም ባህሊ ኢለ ክልተ ባህሊ ድየ ክሰርሕስ? እቲ ባህሊ ሓደ እዩ። ክሰምዕዎን ዘይክሰምዕዎን እንድሕር ኮይኖም ምርጭኦም ገብሮ ዘለኒ ኣነ እንታይ እዩ? ናይ ምትሕቋፍ ስራሕ እየ ክሰርሕ ዘለኒ። ኦፍ ኮርስ ንቐጽል ናብዞም ሓውና ንኺድ። እዚ ጽቡቕ ካብ ዝዛረቡ ሰባት ሓደ ዘድንቖ እዚ እንድዩ። ሓንጎሉ ዘይሸጠ ሓንጎሉ ተጠቒሙ ግን ጽቡቕ ዘረባ ዝዛረብ ሓውና እዚ እዩ። ኣነ ፈትዎ እየ ዘረብኡ ብጣዕሚ እዩ ደስ ዝብለኒ ማለት እዩ። ርቱዕ መርገጺ ኣለዎ፣ ፈትወሉ፣ ኣኽብረሉ። ርክብ ጌርና ስታይ ንርባሕ ድዩ እኒኦ ትሕቶኻ? እንታይ እዩ ዲፋይን ዝኾነ ረብሓ? ዲፋይን ክግበረሉ ኣለዎ እኮ ኢለካ ኣለኹ። ሕዚ እንታይ ቦዚ ይሰማማዕ እዩ፣ በቃ እዚ ቦዚ ይሰማማዕ እዩ። እቲ ረብሓና ዲፋይን ክግበር ክኽእል ኣለዎ፣ ይሰማማዕ እዩ፣ ምስኡ ንሰማማዕ ኢና። በቃ ኣነ ንሱን ንሰማማዕ ኢና። ኣነ ንስኻን ለባም ለባም ትብሎ ነቲ ምሳኻ ዝሰማማዕ ማለት እዩ። ከምዚ ይሰማማዕ። ስራሕ መበገሲኻ ንስኻ እቲ ዝግበር ዘሎ ርክብ ፖለቲካሊ እዩ፣ ዲፋይን ዝኾነ ረብሓ ግን የለን ኢኻ ትብለኒ። ኣነ ከዓ እንታይ ይብለካ ኣለኹ መስለካ? እቲ ዝግበር ዘሎ ርክብ ህዝቢ ንህዝቢ እዩ። ስለዚ ፖለቲካሊ ይገበር፣ ረብሓታት ከዓ ዲፋይን ይገበሩ ይብለካ ኣለኹ። ሕዚ ኣብቲ ክስታይ እዩ ዘኒአ። ሓራይ እቲ ዝግበር ዘሎ ርክብ ህዝቢ ንህዝቢ እዩ፣ ረብሓታት ከዓ ዲፋይን ይገበሩ። እቶም ዲፋይን ዝተገበሩ ረብሓታት ሽዑ ኢና ኣብ ረብሓ ካብቲ ፖለቲካዊ ረብሓ ንላዕሊ ኣብ ረብሓታት ክነትኩ። ብሓቂ ግን ጽምዶ ማኒፌስቴሽን ወይ ከዓ እቲ ዘርእዮ ዘሎ ጸባያት ጽምዶ ሲ ናይ ትኽክለኛ ጽምዶ ባህሪ እንታይ እንታይ ጽምዶ true manifestations of real peace ዝበሃል ወይ ከዓ ቢትዊን ክልተ ዓድታት ተባኢሰን ጸኒሐን ሲ ክገብርኦ ካብ ዝግባእ ናይ ክልተ ዓድታት እሞ እቲ ዝረአ ዘሎ ግህዶ ኣብቲ ጽምዶ ዝረአ ግህዶ ሲ ትኽክለኛ ኩነት ድዩ ዘንጸባርቕ ዘሎ ኢልና እስኪ ንሓስ። ኦፕን ኮሚኒኬሽን ኣለና ዶ? ኣለና ዶ? ከም ሕብረተሰብ ብክልቲኡ ወገን ሲ ክፍቲ ኮይና ሲ ነጻን ግልጽን ኮይና ንዘራረብ ኣለና ዶ ብዛዕባ ጽምዶ? መራሕትና ይዛረቡ ዶ? እቶም ህዝቢ ይዛረቡ ኣለዉ እዮም። መራሕቲ ይዛረቡ ኣለዉ ነቲ ጉዳይ እዚ። ዝተፈላለዩ ኮሚኒቲታት ኣብዚ ተሳቲፎም ኣለዉ። ብዘይ ጽልኢ፣ ብዘይ ባእሲ፣ ብዘይ ዝኾነ ይኹን ቂምን ቅርሕንትን ዘለዎ ቃልሲ ዓበይቲ መናእሰይ ተሓባቢሮም ኣትዮም ኣብቲ ዘረባ እዚ ይሳተፍሉ ኣለዉ ዶ? ይዛረብሉ ኣለዉ? ይዛረብሉ ኣለዉ እንድሕር ኮይኑ ጽምዶ ትኽክለኛ እዩ። ካብቲ ሓደ ጉዳይ ናይ ጽምዶ ትኽክል ድዩ ኣይትኽክልን ክብለኩም ዘኽእሎ ምኽንያት እዩ። ተን ናይ መራሕቲ ግልጺ ምዝራብ የለን፣ ሓሶት እዩ፣ ንሱ የለን፣ ሓሊፍና ኢና። እቲ ካሊእ ግን ኣሎ፣ እቲ ናይ ህዝቢ ንህዝቢ ኣሎ። ፍሪደም ኦፍ ሙቭመንት ኣሎ ዶ? ንኣብነት ንሕና ሲ ነጻን ግልጽን ኮይና ንሰግር ኣለና፣ ንመጽእ ኣለና፣ ናባና ይመጹ፣ ንሕና ናብኦም ንኸድ ኣለና፣ ንነግድ ኣለና። ንግዲ ብዘይ ዝኾነ ይኹን ጽልኢ ናትና ቦታ ከይድና ንጉብን ኣለና። ንሶም መጺኦም መቐለ ይጉብንዩ ኣለዉ፣ ዑደት ይገብሩ ኣለዉ፣ ኣይገብሩ። እዚኣ ይገብሩን ዘለዉ። ወይ መጺኦም እቶም ወታደራዊ ስልጣን ዘለዎም ሓይልታት ገለ የባርሩ ተለዉ እምበር ካሊእ እዚ ከምዚ ዝገብር የለን። ስለዚ ጽምዶ ኣብዚ ፌል ገይሩ እዩ። ሓንቲ ክሳብ ሕጂ ዘላ እታ ናይ ምትዕራቕ ኣኼባታት ገለ ምግባር ዝበሃሉ ዝተወሰነ ሰባት ዋላ ኣብቲ ቀረባ ዝረኸብዎም ይኹኑ ገይሮም ኣለዉ ማለት እዩ። ዝገበርዎ ጌርና ኢና። ባህላዊ ልውውጣት ኣለዉ፣ ኦፍ ኮርስ ገይሮም ኣለዉ ዝተወሰኑ ሓደ ሓደ ፌስቲቫላት። ናይ ሙዚቃ ውድድር ስነ ጥበብ ኣይደል፣ ኣብዚ ተወዳዳራይ ኣብኡ ከይዱ ይወዳደር ኣሎ፣ ኣብዚ መፂኡ ይወዳደር ኣሎ። ካብኣቶም ከይዶም ዝወዳደሩ ሰባት መፂኦም ኣብ ዓድና ሙዚቃ ምርኢታት ይገብሩ ኣለዉ። መስቀል ኣብዚ ውዒሎም ስነ ጥበባውያን ኩሎም ተኣኪቦም ዶ ኣብዚ ውዒሎም? ናትና ኸ ከይዶም ዶ ናብኡ? ከምኡ ገይሮም ኣይተገብረ፣ ዘይተገብረ እዩ ማለት እዩ። ብኹናት ንዝተጠቕዑ ግዳያት ይሕግዝ ኣሎ? ኣይሕግዝን ዘሎ። ስለዚ ስለ ዘይሕግዙ ዕዳጋ ይጽግኑ ኣለዉ፣ መሰረተ ልምዓት እንዳ ሕክምና፣ ቤት ትምህርቲ ከምኡ ሓቢሮም ይጽግኑ ኣለዉ። እዚ ማለት እዩ ዕርቂ ማለት እዚ እዩ፣ ካብቲ ሓደ ማለት እዩ ጽምዶ። ሪዳክሽን ኦፍ ሄት ስፒች ኣሎ። ቶታሊ ኢንቨርስ ናይዚ ማለት ቶታል ኢንቨርስ እዩ ዘሎ ኣብዚ ናትና። ሕጂ ናይ ፅላኣት ዘረባ ብሚድያ ክኸውን ይኽእል፣ ካብ ምውቕቃስ ነንባዕልኻ ሲ ሽፍት ገይሩ ሳይኮሎጂካል ሂሊንግ ማለት እዚ ብመንፈስን ብስነ ኣእምሮን ይሕክሙና ኣለዉ፣ ንሕከም ኣለና። ሕጂ ከምዚ ይግበር ኣሎ። ፓብሊክ ማይንድሴት ማለት ናይቲ ሕብረተሰብ ማይንድሴት ገለ ይህነፅ ኣሎ ብፖዘቲቭ። የለን፣ ከምዚ ኣይግበርን ዘሎ። እንታይ እዩ ዝግበር ዘሎ? ፅልእ ኮነ ኢልካ ኣብ ትግራይ መፂኻ ምዝራብ ከዓ ተጀሚሩ ዘሎ። እዚ ቶታል ብስሩ ሚስ ካብ ዝተገብረ ማለት። ሶ ፅምዶ ሓቃውነቱ መዓት እዩ። ፖለቲካል ዲያሎግ ንባዕሉ ኣለዉ እዮም፣ ግን መራሕቲ ተራኺቦም ብኣካል ቅኑዕ ድዩ ኦፕን ድዩ ኮሚኒኬሽን? ኣይተራኸቡን። እቶም መራሕቲ ሪኮግኒሽን ይሃብዎ ይሃብዎ ኣብ ውሽጦም እዩ ዘሎ። ስለዚ እቲ ህዝቢ እዩ ከምዚ ዝግበር ዘሎ ዝብል ዘሎ ማለት እዩ። ፓብሊክ ኣፖሎጂ ማለት እንታይ ማለት እዩ? ፓብሊክ ኣፖሎጂ ማለት ናይ ሓባር ይቅርታ ተገይሩ ዶ? በቃ ኩሉ ከም ህዝቢ ወፂኡ ንሕና ዝገበርናኩም ይቅርታ፣ ንሕና ዝገበርናኩም ይቅርታ ተባሂልና ዶ ወፂና? የለን። ኣወል ስዒድን ልፍዓተይ ተስፋን እዮም ይቅርታ ዝጋበሩ። ስለዚ ዝገበርዎ ኣሎ፣ ዘይገበርዎ ኣሎ። እዚኣቶም እንተዘይተሳቲፎም ትሩ ማኒፌስቴሽን ናይ ሓደ ፅምዶ ፒስ ቶክ ገለመለ ዝበሃል ገለገለ የለን። ስቕ ኢልካ ናይ ሸፍን ሸፍ ፖለቲካዊ ረብሓ እዩ። ሕጂ እዚ እውን ክትንትና እዩ ዝፍትን ዘሎ፣ ቀፂሉ ዘሎ ቆልዓ እውን ክትንትና እዩ። ካብ ሓሶት ዝመንጨወ እዩ ዝበልኩሉ ምክንያት እዚ እዩ ማለት። ብዙሕ ሰብ ክርድኦ ኢለ ተስፋ ገብር። ንስኻ ኣሎ ኢልካ ኢኻ ትብገስ ዘለኻ። ፖለቲካሊ ርክብ፣ ናይ መንግስታት ርክብ፣ ናይ ብመንግስታት ክግለፁ ዝኽእሉ ርክባት እኒኦ ኢኻ ኢልካ ትብገስ ዘለኻ። መንግስቲ እዩ ናብ ፓርቲታት፣ ናብ ጉጅለ፣ ናብ ጉጅለ። ተገድሸካ ፓርቲ ዳ ፓርቲማ ፅናሕማ። ናብ ጉጅለ እዩ። ፅናሕማ፣ ፓርቲማ ምስ ዝኾነ ፓርቲ ክራኸብ ይኽእል እዩ። ሓዲኡ እንደንሓስ። ብፍላይ ምስ ናይ ኤርትራ ዘሎ ጉዳይ ተተሓሒዙ ዓብዪ ኣጀንዳ መዘራረቢ ኮይኑ ቀፂሉ እዩ። ዝሓለፈ ሓደ ዓመት እሞ ምስዚ ተተሓሒዙ እቲ መንጎ ትግራይን ኤርትራን ዘሎ ርክብ ህዝቢ ንህዝቢ ርክብ ኢሎም እዮም ዝገልፅዎ እሞ ኣብዚ ዘለካ ርእይቶ እንታይ እዩ? ኣስዒበ ዘልዕሎ ሕቶ ኣለኒ። ኦኬ፣ ማለት ህዝቢ ንህዝቢ ርክብ ተተባሂልካስ ብዝኾነ ይኹን መለክዒ ብኣሉታ ትርእየሉ ምክንያት የለን። ኣይኮነን ዶ? ሚንስ ዴፊኒሽን ህዝቢ ንህዝቢ ርክብ ኢሎም እዮም ዝገልፅዎ እሞ ድዩስ ኣይኮነን እዩ እቲ ዴፊኒሽን? ብኣሉታ ድዩ ክረአ ዝግብኦ፣ ብኣሉታ ድዩ ክረአ ዘይግብኦ? ኣይኮነን ተሓቲቱ። ሒዙ ቆልዓ ንባዕሉ ስኢሉ መንጨብረር ዝኾነ ኣተሓዛ እዩ ሒዝዎ። ብርግፅ ገና እዩ ንባዕሉ ዘይተሰሓለሉ ዘረባ እንድዩ ክዛረብ። ያው ትፈልጥዎ ኢኹም፣ እታ ቅድም ንብላ ነበርና ማለት እዩ። ስኢልካ ጥራሕ ብቻ ዝቃወም ሓሳብ ኣይትዛረብ እምበር እንድሕር ደኣ ይበሃል ተዘይኮይኑስ፣ ደጋፋይ እንድሕር ኮይንካስ ዋላ ዝተዛረብካ ተዛረብ፣ ኣብ ሚድያ ምምፃእ ኣይተርፈካን እንድዩ። እዚ ህዝቢ ንህዝቢ ርክብ ድዩስ ኣይኮነን? ዘብሎን ዘየብሎን እንታይ ኣለዎ? ክራይተርያ ተቐምጥ ንቐደም። ካብኡ ረብሓነቱ ኸ እንታይ እዩ? ዝፃወቶ ተራ ወይ ግደ እንታይ እዩ ኢልካ ከዓ ትቕፅል ማለት እዩ። ትተሓተትካዮ። ሕጂ ንሕና ንቃወም ኢና፣ ህዝቢ ንህዝቢ ርክብ ይቃወም እየ ዝበለ ዝኾነ ይኹን ኣካል የለን። ምክንያቱ ናብ ከምዚ ዓይነት እንታይ እዩ ዝበሃል? ትዊስቲንግ ዝኾነ ሎጂክ ትዊስት ገይሩ ሲ ናብ ካሊእ ፋላሲ የእትወካ ማለት እዩ። ምስ ኤርትራ ብደም እውን ዝተኣሳሰርካዮ፣ ብድንበር እውን ብጣዕሚ ቀረባ ዝኾነ፣ ብታሪክ እውን ሓደ ዝኾንና ብዙሕ ነገር ዘለና ማለት ንክነዋግዕስ ዘኽእሉ ካብቶም ፖለቲካዊ ስሕተታት፣ ካብቶም ናይ መራሕቲ ዝፈጠርዎም ጎነፃት ወፃኢ፣ ብታሪክ እቲ ነንባዕሉ ምንም ብሓባር ብምቅላስ ብሓባር ብምምካት ዝፍለጥ ህዝቢ እስካዕ ዝኾነ ህዝቢ ንህዝቢ ርክብ ክትበሃል ተለኻ ኣይትቃወሞን። ማለት ልክዕ ከምዚ ኣነ ሕጅስ ትግራዋይ ምስ ሱዳን ክራኸብ ከሎ ከም ዘይቃወሞ፣ ትግራዋይ ምስ ዓፋር፣ ትግራዋይ ምስ ካልእ ሓይሊ ክራኸብ ከሎ ከም ዘይቃወሞ፣ ትግራዋይ ምስ ኤርትራዊ ክራኸብ ተሎ እውን ደስ እዩ ዝብለኒ፣ ይሕጎሰሉ እየ። ብስሩ መሓዛ ከጥሪ ደልየ ህዝቢ ትግራይስ መሓዛ ክህልዎ፣ ብካልኦት ብሄራት ዝፍቶ፣ ብካልኦት ማሕበረሰባት ተቐባልነት ዝረክብ ጎረቤቶም ብምዃኑ ዘይፀልእዎ፣ ማለት ክብርታት ትግራዋይነት ምስ ማንም ንኸይትራኸብ ዘይኽልክል ምዃኑ ዘርእየሉ መንገዲ እውን ክህሉ ስለ ዝኽእል ይድግፎ እየ። ሶ ህዝቢ ንህዝቢ ርክብ ምንም ሕቶ የብለይን። እዛ ሚልስ ህዝቢ ንህዝቢ ርክብ ድዩስ ኣይኮነን ኣብ ዝብል እዩ ሕቶ ነይሩ። ግን ህዝቢ ንህዝቢ ርክብ ዝኾነ ይኹን ሰብ ሕቶ ክህልዎ ይኽእል። እቲ ንሱ ዝበሎ ትኽክለኛ እዩ። ቅድሚ ሕጂ ዝኾነ ዘረባ ተዘሪቡ ነይሩ ካብ ኣይተ ስየ ብርሃሲ፣ ዋላ ማይናማር ዘሎ ዝኾነ ይኹን ተቓላሳይ፣ ዋላ ፍልስጤም ይኹን ብዛዕባ ነፃነቱ ዝቃለስ እንድሕር ኮይኑ መሓዛኻ ክትገብሮ ኣለካ። ኣብ ፌስቡክ ይኹን ኣብ ቴሌግራም ኣቲኻ ሃይ ክትብሎ ኣለካ። ዓድና ከምዚ ገጢሙና ኢልካ ክትነግሮ ኣለካ። ፀገም ገጢሙና ትብሎ ኣለካ ገለ ይበሃል ነይሩ። ከማና ዝመስሉ ዝቃለሱ፣ ከማና ዝመሰሉ ዝተወፅዑ ክኾኑ ይኽእሉ፣ ከማና ዝመሰሉ ብሄራት ካልኦት እንድሕር ኣልዮም ምሕዝነት ምፍጣር፣ ጠቕላላ ከዓ ኩለንትናዊ ሰላም ምምፃእ ማለት ዝቆልዓ ንሕና ከይንፅላእ ከም ብሄር እውን። ሕጂ እንታይ ዝበሃል ፋሽን ይመፅእ መሲልኩም? ኣብ ኢትዮጵያ ኮይንካ ወይ ኣብ ኤርትራ ከይድካ ብዛዕባ ናትካ ኔሽን ልዙብነት ብልዙብ መልክዑ እንተተዛሪብካ፣ ብፅቡቅ ኣንደበት ተተዛሪብካ፣ እንታይ እሞ ዝበሃል ዘሎ? ምርጢ ትግሬ ዝበሃል ኣሎ ይብሉኻ ማለት እዩ። ሽሙ ወፂልካ ኣሎ። ምርጢ ትግሬ ማለት እንታይ ማለት እዩ? ፅቡቅ ትግራዋይ ንክትበሃል ኢልካ ዲኻ ተዛሪብካዮ? ፅቡቅ ኤርትራዊ ንክትኸውን ዲኻ ተዛሪብካዮ? ኖ፣ ከምኡ ኣይኮነን። ሰልፍ ሴንተርድ ኮይንካ ንባዕልኻ ጥራሕ ኣግኒንካ ተዛሪብካ፣ ብዛዕባ ጥራሕ ንስኻ ጉሊህካ ተዛሪብካ፣ ናይ ካልኦት ኣቴንሽን ክትስሕብ ደሊኻ፣ ናይ ካልኦት ፅልኢ ጽልኢ ኢኻ ትስዕብ። ስለዚ እቲ ኣብ ብሄርካ ዘሎ ኩርዓትን እቲ ኣብ ብሄርካ ዘሎ ሓበንን ደኣ ከም ዘሎ ህልው እንዲ። ብዛዕባ እዚ ዶ ትዛረብ ኢኻ? ብዛዕባ እዚ ዶ ትሰብኽ ኢኻ? ብዛዕባ እዚ ዘይኮንካ ትሰብኽ። ንኣብነት ኣብ ዝኾነ ገዛ ከድካሲ ብዛዕባ ገዝኦም ኢኻ ትዛረብ። ጽቡቕ ዋ ገዛኹም ክጽብቕ፣ ከምዚ ከምዚ ኣሎ፣ ብጣዕሚ ደስ በሃሊ እባ፣ ከምዚ ከምዚ ኢልካ ኢኻ ትዛረብ እምበር ብዛዕባ ገዛኹም ዘሎ ጽባቐ ተዛሪብካ ደኣ ንገዛኻ ኢኻ ትሞግስ ዘለኻ እምበር ናይ ዕርቂ ስራሕ ኣይኮንካን ትሰርሕ ዘለኻ። That's why ከምዚ ዓይነት ስራሕቲ ክንሰርሕ ከለና ንሕና ብዙሓት ሰባት ዘይተረድኦም ዴፊኒሽናት ኣሎ። ንኻልኦት ሰባት እንተዘየኽቢርካ ካልኦት ሰባት ከኽብሩኻ ኣይክእሉን። እቲ ዝብሎ ዘሎ እቲ ቆልዓ ብዝተወሰነ መጠን እቲ ዝተዛረቦ ዘረባ ኩሉ ሓቂ እዩ። ዝተሓተቶ ሕቶ ዋላ ኣይኮነን እቲ መልሲ እምበር ጽቡቕ እዩ። ኲናት ክለዓል ይብለና ኣሎ። እሺ። ኲናት ክለዓል ይኸውን እዩ ኢለ ኣይፈልጥን። ክለዓል ይኸውን ኢለ፣ ክለዓል እዩ ኢለ እየ። እወ፣ ግምትስ ኣይኮነን፣ ርግጸኛ እየ ንምባል ደልዩ። ተረዲእኩም ድሕር ኮይኑ እዚ እዩ ተረዲእኒ ኣነ። ማለተይ ክለዓል እዩ ኢለ እየ ርግጸኛ እየ፣ ክለዓል ይኸውን እዩ ኢለስ ጥርጣረ ጠርጢረ ኣይፈልጥን እየ። እቲ ርግጸኛ ዝኾንኩሉ እቲ ኲናት ከም ዝለዓል እዩ ዝብለና ዘሎ፣ ኦፍ ኮርስ፣ ርግጸኛ ኮይኑ ክኸውን ይኽእል እዩ። ኣብ መረዳእታ። ጽብቕቲ ኮይና ጽብቕቲ። ኲናት ክለዓል እዩ። ምኽንያቱ ናይ ኣብይ ኣሕመድ ኣጀንዳ ኣይተወደአን፣ ናትና ኣጀንዳ እውን ይወዳእናዮ። ዘይተወደአ ኣጀንዳ ስለ ዘለና። ንሕና ትግራይ ዝበፅሓ በደል ኣሎ፣ ትግራይ ትሓቶም ሕቶታት ኣለዉ፣ ምስ ናይ ሃገርነት ተታሒዙ። ህዝቢ ትግራይ ናይ ሬሜዲያል ሰሰሽን ወይ ኢንዲፐንደንስ ክፍቀደሉ ኣለዎ ኢና ንብል ንሕና። ህዝቢ ትግራይ ሪፈረንደም ከድምፅ ክፍቀደሉ ዝብል ሕቶ ኣለና። ሓደ። ካሊእ ትግራይ ፌዴራል መንግስቲ ዝፈፀመላ ወንጀል ኣለዎ፣ ናብ ሕጊ ዘይተወደአ ኣሎ። ብሕጊ፣ ብናይ ዓለም ለኸ ሕጊ ጋና ዕልባት ዘይረኸበ ኣሎ። ካልኣይ ትግራይ ብዘይ ፍትሒ፣ ብዘይ ፍርዲ ዜጋታታ ብሓዊ ተቓፂሎም፣ ብዘይ ፍርዲ ተቐቲሎም፣ ብገደል ተወርዊሮም፣ ናብ ውሕጅ ኣትዮም፣ ንሓራግፅ ተዋሂቦም እዮም። እዚ ፍትሒ ክረክብ ኣለዎ ብዘይ ቅድመ ኩነት። እዚኣቶም ኣብይ ኣሕመድን መሓውሩን ናይ ብልፅግና ኦፒዲኦ ክምልሶ ኣይኽእልን። ከቢድ ወንጀል እዩ። እዞም ሕቶታት እዚኣቶም ትኽክል እዮም። እቶም ሕቶታት ኩሎም እቶም ክስታት ዝኸሶም ዘሎ ትኽክለኛ ክስታት እዮም። ንሕና ከም ህዝቢ ኩሉ ግዜ ካብ ውልቀ ሰብ ጀሚሩ ክሳብ ዓብዩ ዘሎ ሰብ ክኸሶም ዝኽእል ክስታት እዮም። ደም ንጹሃት ስኢሉ ብኸንቱ ክመውት የብሉን፣ ክጠፍእ የብሉን። ሞይቶም እዮም፣ ተሰቒሎም እዮም፣ ተደርብዮም እዮም፣ ተረሽኖም እዮም። ናይዚኦም ሕቶ ክምለስ ክኽእል ኣለዎ። ትኽክል እዩ። ግን ንሳቶም ክምልስዋ ኣይኽእሉን ኢልና ክንገድፎም ኣይንኽእልን። ክንምልሶ ኢና እንተኢሎም ብዝምልስዎ መንገዲ ክምልስዎ ይኽእሉ እዮም። ኣይንምልሶ ኢና እንተኢሎም ግን ኲናት ኣይተርፍን እዩ፣ ክንዋጋእ ኢና ዝብል እዩ እቲ ዘረብኡ ይመስለኒ። በዚ እየ ተረዲኤዮ። ማለት ርግጸኛ እየ ዝብሎ ዘሎስ ካብዚ ተበጊሱ እዩ። ንሕና እቲ ሕቶና ኣይተመለሰን ዝብል። ተዘይተመሊሱ ከዓ ምውጋእና ኣይተርፍን ዝብል። ጽቡቕ ዘረባታት ተዛሪቡ። ኤኒዌይስ፣ እሺ፣ ቀጽል። ትግራይና ተመራርሕኡ ካብቲ ሰራዊት ትግራይ ተነጺሉ እንተኸይዱ ስድሪ ከዳ ይኽእል። ስድሪ ይብለካ ኣሎ። ከይዱ እኮ፣ ሰራዊት ትግራይ እኮ ናብ ክልተ ሰብኣይ ይኾን እሞ፣ ካብ ናይ ዋ፣ ከመይ ጌርካ ካብ ክልተ ተኸፊሉ ትብል? እንታይ ደኣ? ማለት በቃ ኣብ ዝኾነ ወቕትስ በቃ ሰብ ንዓፋር ተኸይዱ፣ ንኣዲስ ኣበባ ተኸይዱስ፣ ሰራዊት ትግራይ ክልተ ተመቒሉ? ኖ፣ ኖ። እዚ ኣነ እዚ እንታይ ይመስለካ? ድሓር እውን ክመፀልካ ክእል እየ። እዚ ናብ ካሊእ ክስታይ ዲኻ ወሲድካኒ ዘለኻ? እዚ በቃ ካብ ህወሓት ሰባት ወፂኦም ተገምጊሞም ገለ ተነቒፎም፣ ጉባኤ ኣካይዱ ሰባት እንተባሪሩ እንታይ ጌርኩም ናሬት ክትገብርዎ ትሓስቡ? ህወሓት ኣብ ክልተ ተመቒሉ። ኦኬ፣ ሰራዊት ትግራይ፣ ዘጋጠሙ ፀገማት ኣብ ትግራይ ገምጊሙ ቅዋም እንተሒዙ፣ በዚ ቅዋም እዚ ዘይተስማዕምዖም ይኹን ቅድሚኡ ዝነበሩ ጉዳያት መሰረት ገይሮም ሰባት እንድሕር ከይዶም ሰራዊት ትግራይ ኣብ ክልተ ተመቒሉ። እቲ ጉዳይ ናበይ ትወስድዎ መስለካ? ካብ ሰባት ወፂኦም ከይዶም፣ ካብቲ ትካል ሰባት ወፂኦም ከይዶም ካብ ምባል ሓሊፍኩም እቲ ትካል ኣብ ክልተ ክምቀል ኢኹም ትደልይዎ። ኔቨር፣ ኣይኮነን፣ ከምኡ ኣይኮነን። ወይስ እቲ ትካል ኣይምቀልን እዩ ኣብ ክልተ። ትካል ዝበሃል ኢንቲቲ ማለት፣ ኢንቲቲ ማለት ሎጂካል ኢንቲቲ። እቲ ትካል ሎጂካል ኢንቲቲ እዩ። ክትጭብጦ ክትሕዞ ትኽእል ነገር የብልካን። እቲ ትካል ዝብል ቃል እኮ ስኢሉ ማለት ዝተሃነፀ ትካል፣ ነቲ ትካል ከዓ ብመሰረት ፕሪንሲፕል ኣሎ፣ ንዕኡ መምርሒ ተባሂሉ ዝተቐመጠ፣ ብኡ ጥራሕ ዝመርሕዎ ሰባት መፂኦም ሲ ትካል ኣብ ዘሎ ዝቐውም ማለት። ሕጂ ፅቡቕ፣ እቲ ትካል እቶም ሰባት ኣብቲ ውሽጢ ዘለዉ ተመቒሎም ከይዶም ስለ ዝኾነ እቲ ሓሳብ እዩ ናብ ከምዚ ዓይነት ዘረባ ኣምፂዎ። ብኻሊእ ኣበሃህላ ተመቒሉስ ኣይትበሉ፣ እቶም ካባና ዝወፁ ሰባት ሓሳብ እዮም ተፈልዮም፣ ካብ ምሳና እዮም ዘይተመቸዎም እዩ ዝብለና ዘሎ። ካልኣይ ግን ሓደ ናይዚ ዓብዪ ሓውና ማለት እዩ፣ ምሁር እዩ፣ ዝሓሸ ግንዛበ ካብ ዘለዎም ሰባት ዝሰሓቶ ዘረባ ኩሉ ግዜ እቲ መሪሕነትን እቲ ሓይልን እንድሕር ደኣ ተፈላለዮም ሲ ስድሪ ክኸይድ ኣይኽእልን። ክተሓዋወሱ ኣይነበሮምን። ተላዚቦም ክሰርሑ ኣለዎም፣ ተሓባቢሮም ክሰርሑ ኣለዎም፣ ክተሓባበሩ ኣለዎም፣ ኮኦፕሬት ክገብሩ ኣለዎም እምበር ክተሓዋወሱ የብሎም። ተተሓዋዊሶም እዩ ሽግር ዝፍጠር። ፓወርን ኦቶሪቲን እዩ ዝተሓዋወሰካ ዘሎ ማለት እዩ። ስለዚ ፓወርን ኦቶሪቲን ማለት እንታይ ማለት፣ እንታይ ማለት ድዩ? ፍቓድን ስልጣንን ዓቕሚ ማለት። ዓቕሚ ማለት ካብ ዘምጻኻ ኣምጺኻ ዓቕሚ እንተሊእካ ክትመርሕ ትኽእል ኢኻ ኢሉ ዝሓስብ ሰብ እኮ መሊኡ እዩ ማለት እዩ። ምኽንያቱ እዚ ኣፍሪካ እዩ። So of course yes። ካብ ዘምጻኻ ኣምጺኻ ዓቕሚ እንተሊእካ ማለት ዝኾነ ተተኳሳይ ዝሓዘ ሰብስ ክመርሕ ይኽእል ይብለካ። ኖ፣ ኦቶሪቲ ማለት ፍቓድ ህዝቢ ማለት። ነቲ ዓቕሚ ዘለዎ ፍቓድ ተልይዎ። እቲ ዓቕሚ ዘለዎ እቲ ምክልኻል እዩ፣ እቲ ሓይሊ ምክልኻል። ፍቓድ ዝተዋህቦ ድማ እቲ ንዕኡ ንክመርሕ ዝተመረፀ ውዳበ እዩ። እቲ ኦቶሪቲ ጥራሕ ንበይኑ ካብ ሰባት እንድሕር እንዳተነፀለ ከይዱ ቶታሊታርያን ብዝኾነ መንገዲ፣ ዓማፃይ ብዝኾነ መንገዲ፣ ጎምፃፃይ ብዝኾነ መንገዲ ከኺዶ ይኽእልን ዝበሃል ዕሽነት። ከኺዶ ይኽእል ግን ትኽክል ኣይኮነን። እሱ ንሰማማዕ ኢና ኣብ ከምዚ ሓሳብ። ፅቡቕ እዩ። በቃ ተይሓሰብናዮ ንምሃር ኣለና። እታ ወዲ በቃ ንስሓል። እስኪ ቀፀልና። ተስፋይ ራያ ከ እንታይ በለ? እንታይ ሎማዓንቲ 07 እዩ ተዛሪብዎ እኒሄ። ዳሕራይ 05 እዩ ተቐዲሑ ነይሩ። 07 ገይሮምሉ ኣለዉ። እስኪ። ዘምፀሉ መንገዲ እንታይ እዩ? ምዕራብ ትግራይ ዶ ተኾን ኸደ? ምዕራብ ትግራይ ዳበይ ከደ? ኣራት ኪሎ ያዳው የለይ። ዕላማ ኣራት ኪሎ እዩ ነይሩ። ሕዚ ኸ ምዕራብ ትግራይ፣ ምዕራብ ትግራይ ናለ ይውዕሎ። ምዕራብ ትግራይ ኣይተፈናቀሉ እዩ። ኣብዚ ትሕዞ ዝግበአካ ተስምረሉ። ኣይተፈናቀሉ እዩ። እዚ ሕጂ ኮምፕሊት ሓሶት እዩ። ኮምፕሊት ውፁእ ሓሶት እዩ። ንኣብነት ውፁእ ሓሶት ክብለኩም ከለኹ እንታይ ማለት መሲልኩም? እንዳረኣኻሲ ዓይንኻስ ይሽፍነካ ዝኾነ ሰብ። በቃስ ብስሩ ይሕሱ እየ ዘለኹ ኢሉስ ኣይሕሱን። ከመይ ዓይነት ህልወሳት ተዝህሉስ እዩ ሰብ እዚ ኣብ ከምዚ ዓይነት፣ እንታይ እዩ ዝበሃል ወፂኡ? ምዕራብ ትግራይ ኣይተፈናቀሉን እዩ ዝብል። ኣነ ወዲ ሽረ እየ፣ ኣብ ሽረ ይርከብ። ኣብቲ ኩናት ግዜ ኣብ ሽረ ነይረ። ተፈናቂሎም ክመፁ ከለዉ ካብቶም ተቐበሉ ሰባት እዚ ካብቶም ዝርእዩ ዝነበሩ ኣነ ጠጠው ኢሎም ሓደ እየ። በቃ እኔኹ ኣይሞትኩን ኣይገዓዝኩን። በቃ ይሪኦም ነይረ ብዓይነ እየ ርእዮም። ባዕለይ ዝረኣኽዎም ሰባት መፅኡ እዚ ኣይተፈናቀሉን ይብለኒ። ክንደይ ሰብ እኮ እዩ ሽረሲ ከተማ ከተማ እታ ከተማስ ሰብ ምትእንጋድ ኣብይዋስ ዓቕላ ፀቢብዋስ ዝበኪ ዝተሰደደ ህፃን ንወይኑ ኣቦን ኣዶን ተፈላልዮም ዓለም ሕሱስ ኢሉ ገሊኡ ንሱዳን ገሊኡ ንባሕሪ ገሊኡ ንግዛዕ ገሊኡ ንገለ መፂኡ ከም ዝመፀስ ንፈልጥ ኢና ማለት። እዚ ዲናይ ምግባር ማለት እንታይ ማለት መሲልኩም? ትሕሱ ትኽእል ኢኻ ክንዲ ደስ ዝበለካ ማለት እዩ። ይፍቀድ እዩ ሓሶት። ምክንያቱ ፐርሰናል ቢሄቪየር እዩ ሓሶት። ውልቃዊ እምበር ወድዓዊ ሓቂ ኣይኮነን። ፐርሰናል ውልቃዊ ርእይቶኻ እዩ። ሓሶት ትሕሱ ትኽእል ኢኻ። ግን ክሳብ ክንዲ ዝኣክል ስቕ ኢሉ ጨምላቕ ዝኾነ ሓሶት ክትሕሱ የብልካን። እዚ ሕጂ ውሩድ ዝኾነ ሓሶት፣ ናይ ውርደት ሓሶት እዩ ናይ ብሓቂ። ምስ ፕሮፓጋንዳ ምትሓዝ የብሉ፣ ምስ ፖለቲክስ ምትሓዝ የብሉ። ምስ ፖለቲክስ ዘተሓዞ ንምንታይ ዘየተሓዞ ተዳልዩ? ንምንታይ 1000 ግዜ ዘየተሓዞ? እንታይ ድዮም እቶም ኣብ ኬንዳ 5 ዓመት 6 ዓመት ማይ ዘኒብዎም ዝህረሙ ዘለዉ? ረዳእታ ስርናይ እንዳተሰርቀ እንዳተሸጦም መከርኦም ረኺቦም ዘለዉ ህዝብታት ታወት ድዮም? ኣይተፈናቀሉን ኢልካ ከመይ ጌርካ ነዚኦም ዲናይ ትገብር? ምጭብርባር፣ ባይዘወይ ከምዚ ዓይነት ቃልሲ ክዕወት ኣይክእልን። ከምዚ ዝበሉ ሰባት ዝሓዝዎ ቃልሲ ሓቅነት ዘይብሎም፣ ርትዓውነት ካባኻ እዩ። ስምዒት ክህልወካ ይኽእል እዩ፣ ስምዒትካ ትገትእ። ኩሉ ስምዒት ኣለዎ እኮ። ኩሉ እንትኹሪ ተሎ ዘይስምዖ ሰብ የለን። ናብ ሚድያ ክትመጽእ ከለኻ ዋላ እኳ ንክሳድካ ወደይ ከምኡ ዘይትዛረብ ካብ ክሳድካ ንላዕሊ ብሱሩ ንምንታይ ከትሕሱ? ከምዚ እዚ ሕጂ ብጣዕሚ ኣጭበርባሪ፣ ኣጭበርባሪ ዝኾነ ዘረባ እዩ። ንስማዓዮ ግን መሊእና ብደንቢ ጌርና። ጽናሕ መጸከ። ናበይ ክትመጸኒ? ኢሮፕ ኸ ተኾንካ ደይትብል? እወ፣ እዚ ትኽክል እዩ። ማለት ምዕራብ ትግራይ ንምንታይ ነጺልካ? ኢሮብ ዘለዉ ተፈናቐልቲ ግን ተፈናቒሎም ዘይትብል ንምንታይ? እዚ የሰማምዓን። ከምኡ እንተኾይኑ ግን እቶም ምዕራብ ትግራይ የለውን ግን ኣይኮን። እዚ ማለት እኮ ስለ ዘይበልኩ ኣነ የለውን ማለት ኣይኮነን። ኣለዉ እዩ። ኣብ ኢሮፕ ኣለዉ፣ ዛላምበሳ ኣለዉ፣ ጾሮና ግንባር ብግንባር ጾሮና ሰንዓፈ ግዛዕ ዘለዉ እዚኦም በዚኦም ብክልቲኡ ገጽ ዘለዉ ሸነኻት ኣለዉ እዮም። ብላዕሊ ብከባብታት ራማ ዝነበሩ ህዝብታት ነይሮም እዮም። መዓት ካብ ሸራሮ ጀሚርካ ክሳብ ምዕራብ ትግራይ ብምሉእ ወልቃይት ጸገዴ ብምሉእ ሲ ቤተሰብና ንባዕሉ ተይተረፉ ብኣካል ንፈልጦም ምሳና ዝበልዑ ሰትዩ ዋላ ስልኪ ደዊለ ብሱር ናብዚ እንታይ ዝበሃል ጆይን ክገብሮም ዝኽእል ሰባት ኣለዉ። ክንደይ እንታይ ዝበሃሎም ገዲፎም ዝመፁ ማለት እዩ። እዚ ሕዚ ኣይተፈናቀሉን ኢልካ ክትዛረብ ከለኻ ሓሶት ዋላ ሓንቲ ጥቕሚ የብሉ። ሓሶት ንዓና ኣየረብሓናን እዩ። ኣብ ሓቂ ጥራሕ እንተንዓስል እዩ ፅቡቕ ለውጢ ክነምፅእ ንኽእል። ክትፀልእ ትኽእል ኢኻ ንማንም ሰብ፣ ሓቂ ግን ምስ ፅልኢ ኣይትኸድን። ምዕራብ ትግራይ ዲኻ ትሰምዕ ኢሮፕ? መን ክዛረቦ ሰሚዕኻ? ኢሮፕ ማ ረስዖም እዮም ባይዘወይ። ኣይኮነ ይሶም ባዕሉ ናይ ኢሮፕ ቱል ተቋቋመ ዓሲምባ ዝበሃል ፓርቲ እኳ ኣልዕልዎ እዮም። ግደፎ እንዶ ዓሲምባ ኩስምባ ዝበሃል ኣይፈልጦ እየ። ኣነ እቲ ቴማ እየ ዝርእዮ። ምዕራብ ትግራይ፣ ምዕራብ ትግራይ ዝበሃል። ኣነ ለኢሮፕ ይብሎ ኣለኹ። ዘገድሰኒ ምዕራብ ትግራይ ኣብ መን ኣሎ ብሓፈሻ? ኣብ ኢትዮጵያ ባን ኣሎ። ኣብ ኢትዮጵያ እንዶ ኣሎ። ትክክል። ኢሮፕ ህዝበይ ካብ መን ኣሎ? ኣብ ሻዕብያ። ስማዕ እሞ ክነግረካ፣ ሕጂ እቲ ምፍንቓል ናይ ምንታይ ገይርዎ ተስፋይ ራያ መሲልኩም? እቲ ምፍንቓል ሲ ናይ ገጸ መሬት ገይሩ። ካብ ገጸ መሬት ምፍንቓል እዩ ቆጺርዎ ጥራሕ ዘሎ ማለት። እቲኦም ኣብ ኢትዮጵያ ስለ ዝነበሩ ካብ ኢትዮጵያ ናብ ኢትዮጵያ ከይዶም። ኣብ ገዛ ኣይኮኑን ዘለዉ እየ ዝብለካ ዘለኹ። ኣብ ኢትዮጵያ የለውን ኣይበልኩ። ተፈናቒሎም ናብ ኣዲስ ኣበባ መጺኦም ኣብ ገዛ ተዋሂቦም ኣይበልኩ። ተፈናቒሎምስ ካብ ገዝኦም ወጺኦምስ ቦይኖም ይነብሩ ኣለዉ። ጠምዮምስ ይነብሩ ኣለዉ። ኣብ ስቓይስ ይነብሩ ኣለዉ። እዚስ ሓቂ ፋክት እዩ። ምስዚስ ኣይትማጎት። ምስ ከምዚ ዓይነት ሞገት ስነ ሞገት ኣይትማጎት። ተረቲዕካሉ ኢኻ ክትወጽእ። ብስሩ እውን ነቲ ይቃለስ ኢኻ ትብል ሓቂ ዶ? ነቲ ቃልስኻ ንባዕሉ ዝዕውቶ ይገብሮ። እዚ እንታይ እዩ ዘርእየኒ? ሎጂካል ዘይኮነ ቃልሲ ሒዝካ ከም ትብገስ እዩ ንዓይ ዝሕብረኒ ማለት። ንበል እሞ ኣነ ተቃላሳይ ተዝኾን ናብቲ ናትካ ስነ ሓሳብ ኣይጽንበርን። ብስሩ እውን ኣይሓስቦን ማለት። ርትዒ፣ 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 ርትዒ ክበሃል እንተሎ፣ ርትዒ ማለት ርቱዕ ዝኾነ ዘረባ ምዝራብ ማለት እዩ። ርግጸኛ ዝኾንካሉ ዘረባ ምዝራብ ማለት። ርግጸኛ ዘይኮንካሉ ጭብጢ ዘይብልካ፣ ጭብጢ ዘይትፈልጠሉ ዘረባ ምዝራብ የውቅስ እዩ፣ ሓሶት እዩ። መሰረታዊ ሓሶትን ውጹእ ሓሶትን እውን እዩ። ብስሩ ነውሪ እውን እዩ። ብፈጣርን ብሰብን እውን የፈንፍነካ እዩ። ክትፍንፈን እዩ ዝገብረካ። ከምዚ ዓይነት ነገራት ምናልባት ነገራት፣ ዝኾነ ስምዒት ተሰሚዑና ኢልና ንዛረቦም ነገራት ካባይ ንላዕሊ ሲ ኣነ እኳ ርኤ ከምዚ ኢለ ንእሽለይ ዝተቆጣዕኩስ ዝኾነ ከዓ ፊል ገይሩ እቲ ዝበፅሖ እሞ ኣነ በፂሑኒ ተሸካሚ መከራ ኮይነ ከምዚ ኢልካ ክዛረብ ተሰሚዐካ ተረኺበካ ዘይምውቃዕ ንባዕሉ ብጣዕሚ ዓብዪ ዲሞክራሲ ይበካ ኣለኹ ማለት እዩ። ብጣዕሚ ራህሪሄልካ ተፈናቒል ኣነ እንዳተሳቀኹ ተፈናቒልካ ክትብለኒ ከለኻ ንስኻ መን ኢኻ? ተፈናቒሉ እዩ ክብለካ ኣለኹ ኣሎ። ኣብ ስቃይ ዝነብር ህዝቢ ኣሎ። ድምፂ ምኳን ንዕኡ ነቲ ከቨር ዘይተገብረ እውን ክንውስኾ ኣለና። ካሊእ ናይ ለባም ዘረባ ይኾን ነይሩ፣ እዚ ግን ስሑት እዩ ማለት እዩ። ስለዚ ካብ ስሕተት ናብ ስሕተት እዩ። ሎማዓንቲ ብዙሓት ሰባት ትርእይዎም ኣለኹም፣ ዘይኮነ ጠማም ዝኾነ ከም ሸፋፍ ሳእኒ ኣዘራርባ ይዛረቡ ኣለዉ። እዚ ሓቂ ኣይኮነን። እቲ ሓቂ እዚኣ እያ። እታ ናይ ሎማዓንቲ ተዛረብኳ እያ። ሎኣም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።